أرستا زينا يونيفرسيتي مقالة بزتفرالي مرها قبري كمروم صنحة تمهارو لومي على تمرقو أب ملاء تقراي يكايرلو نزبهال زلو آقداد اسكرنا نقفان كوخونا نزقبو تقباراتي كبلو ودب ناس أننا تقراين سمرت تقارو ناس أننا تنحارنا تنقليزوم أب فرنساي بسنكي أب أوروبا بزيقنيات أقاتي مزولو برتع مقوت لعلي خلتاش حسابات كم زموتو تقليزو سلام طعنا بالله كبرات تخطاتلتنا عدمز تنتبع السلفجين ننالو ميمشت زحزنا يوم زيناتات جميرنا لنا نخد كتاتولنا بخبرنا الدم حبيركم سأنح بلا إساس فلما يونيفرسيتي مقالة بزتفراليو مرحا قبري كمهروم سأنحة تمهارو لوم على تمرقو أبتي مرقا سنسرعات استراخبت بريزيدنت اتي يونيفرسيتي دكتور فانا حقوس اتي يونيفرسيتي حدش حنشو مونتميتن سوسان 4 تمهارو بقدماء دقريس 939 تمهارو بخالاء دقري 45 تمهارو بسالساء دقري 83 دبا بسبيشاليست بدمر 832 دقان استيو زركبو 2931 تمهارو كم زمرقة قليسا يونيفرسيتي مقالة بوزح بدوتات حالفو تمهارو كمرق مقالو عبي تاريخو ترجمالو زبلت دكتور فانا تمرق تمهارو نايت يونيفرسيتي أسرن صنعاتن حيزوم زوصو أمباسادرات مخانم قليس أن كبل تلفزيون تقراي تبزيو تمرقتي أبت يونيفرسيتي زقسم وفلتت زمعبل وكالة تنتقيمهم أبز خدلو بقعاتن توادرتن خوينم هزبوم نكاقلقلو دكتور فانات أويعا يونيفرسيتي مقالة أبزي عامت 536 وسيت مرمرات عابو فولوتات عالم لخاو جورنالات كم زحتمن بزي زمزقو بوسيت مرمر دما كاب أفريقيا بخال درجة كسرع كم زخالن عالم لخاوي أفلوتو كم زرخبن دكتور فانا قليسا مانجمنت تي بي اس نتمرق تمهارون نابزي بركين كبس حوز دقفو بيتسابن ما مهرانن انكو عدس بولوكم يبل ودب ناس ان تقراي أب ملاء تقراي يكاد ألو نزبولو أقدادي اسكرنان قفان كخنو نزقبو تقباري يكبل قليسو يتودب نزوي زبالة لومي أبزوز أو مجلس انتخون أزي تكبار مقداد نايمنا السينا 7 مسالاتن كبر نزجهس مساي عدلوم زس المت نهزبنا ون توساخي مكران سقاين زسعب حلف نزقورلو تكباري قبل يتودب قليسو تزكار زولو قدد اسكرنان قفان كمني ناس النتن خالقو تودباتن حاويسو عالم لخو تكالات قبنين تبلو منقس تقراي دما كابدليتن متأمان وساي استفدت تكبار انتهاليو منقست عصاريو تحتات نتكرقاقس مخانو قلس غيرولو مقلس ودبنا سنة يغسل كاب ودبنا سنة تقراي زوتوها بأواناو مقلسي أب ملاء تقراي يكاد زولو عقدادي قفان بحايل مناسي أبازي عمن لوكينات نمسوارز قبر شبدبد بتري يخونن يبل اتمقلسي از تكبار ناي مناسينا 7 مسالاتن كبرن زقهس مصاي عدلوم زسالمت نهزبنا ونتوساخي مكران سقاين زسعب حلفنوت زغودلو تكباري زبله ودبنا صنت تግራይ ودبنا يبل ابت مغلصي ካብ መጀመርታ ጀሚሩ ትግራይ ዳግማይና በኩናት ከተአቱን መናሰይ ብልሓቱን ውጽኢቱን አበዘይፍ ለጥኩናት ካልቁን ዝግበር ዝኾነ ይኹን ሓቀነ በግልጽን ብዘማትን አግባብ እናኾነነ መጽዩ ዝበለ ودبنا ጽነት ትግራይ እዚ ኩናት ህዝባው ዕላማ ዘሎ ወይ ረብሓ ህዝብ ዘገልግላ ይኾነን ዝበለ ودبنا ጽነት ትግራይ የግዳስ ናይት ማፊያ ዝቦሎ ጉጅለ ስልጣን ምዕቃብ ጥራህ ተባሂሉ ዝውላዕ ንህዝብና ካብ ተወሳኺ ሞት መመዝባል ጥሜት ዕንወት ብርሰት መርድን ሓዘን ወጻይ ካሊ ዘፍጽገሉ ፈጸግ ይኹን ዝዕውተሉ ዕላማ ከም ዘይብሉ ውድብና በተደጋጋሚ ገሊጹ ይምስበለ ህዝቢ አብ ኩናትን ወረኩናትን ጸሚርኻ ዝግበር ዘሎ አገዳዲ ግፋ አብ መናእሰይ ዓቢ ፍርሕ ፈጢሩ ካብ ዓዶም ካድሙ ወለድ ድማ አብ ከቢድ ጓህን ስቃይን ኮድቁ
ገይሮሎ ዝበለ መግለጺ ውድብ ናጽነት ትግራይ ተዝኸፈ ድማ ገለ ውልቀ ሰባት ነዚ ህዝባዊ መከራ ናብ ውልቀ ረብሓ ብምቕያር ካብ ግፋ ክነድሕነኩም እናበሉ ገንዘብ ይሓቱ ከም ዘለው ዘመላኽቱ ሓበሬታት ኣለው ዝበለ እቲ መግለጺ እዚ ድማ ናይ ማፍያ ጉጅለ ሓላፍነት ዝጎደሎ ፖለቲካዊ መግለጺ እዩ ክብል ዝገለጸ እቲ ውድብ ንህልውናን ክብርን ህዝብናን ግና ዝያዳ ዘዋርድ ጸያፍ ተግባር እዩ ህይወት መጻዕድል መናእሰይናን ንስልጣን ረብሓን ጉጅለ መግዛእት ክበሃል ክብጀውን ክስዋን ፈጺሙ ቅቡል ኣይኮነን ክብል መግለጺ ውድብ ናጽነት ዝገለጸ ኮይኑ ውድብ ናጽነት ይብል ኣብቲ መግለጺ እዚ ኩናት ኣይ ኩናትናን ዝብል መርገጺኡ ደጋጊሙን ትገልጽ ፖለቲካዊ ጸገም ትግራይ ብጠበንጃ ዘይኾነስ መሰረት ስምምዕ ሰላም ፕሪቶሪያ ብሰላማውን ሕጋውን ከይዲ ብፖለቲካውን ዲፕሎማሲያውን ቃልሲ ክፍታሕ ዝኽእል ዝግባእውን ይብል ኣብቲ መግለጺ ህዝብና ሓቀኛ ዓወት ዝጎናጽፍ ድማ ተገዲዱ ናብ ዳግማይ ኩናት ብምእታው ዘይኾነስ ብሄራዊ ዘተ ተገይሩ ሓድነቱ እንትምለስ ዝተበታተነ ዓቕሚ እንትእከብ ዲፕሎማሲ ክሰርሕን ክደራደርን ዝኽእል እሙንን ቅቡልን ስርዓት እንትትከል ካብ ዝብል ጽኑዕ እምነት ብምብጋስ እዩ ዝበለ ውድብ ናጽነት ትግራይ ህዝብና ዕረፍቲ የድልዮ እዩ ሰላም ፍትሒ ሕውየት የድልዮ እዩ መናእሰይና ክመሃሩ ስራሕ ክፈጥሩ ናብራ ክምስርቱ ስድራ ክሃንጹን መጻዮም ክውስኑን እምበር ኣብ ዘይኣመኑሉን ብልሓቱ ዘይፍለጥን ኩናት ካልቁ ኣይግባእን ዝበለ ውድብ ናጽነት ትግራይ ስለዝኾነ ድማ ኣብ ውሽጥን ደገን ዘላ ከመላ ህዝብና ከምኡውን ኩልኩም ሓይልታት ፖለቲካ ትግራይ እዚ ኣብ ልዕሊ መናእሰይናን ህዝብናን ብሓፈሻ ዝፍጸም ዘሎ ግፋን ዘይሕጋዊ ተግባራትን ብትሪ ክተውግዙን እዚ ሓላፍነት ዘይስምዖ ማፍያ ጉጅለ ኣደብ ዘትሕዝ ሓበራዊ ቃልሲ ክንገብርን ውድብ ናጽነት ትግራይ ይጽውዕ ይብል ኣብትሎም ዘውፅኦ ዕላዊ መግለጺ መንእሰይ ትግራይ ብድሌቱ ንሜዳ ወሪዱ መራሕትና ኣበየለው እናበለ ዝተበተኑ መራሕቲ ኣካሉን ህይወቱን ከፊሉ ኣኪቡ ናብ ስልጣን ዝመለሰና ሃሎ ብሓይሊ ንሓነቕኻ ክወሰድ ግቡእ ኣይኾነን ክብል ስምረት ተጋሩ ንናጽነትን ሓርነትን ገሊጹ እቲ ናጻ ምንቅስቓስ ንዙይ ዝበለ ትማሊ ኣማስዩ ኣብ ግዱድ ዕስክርና መልኪቱ ኣብ ዘውፅኦ መግለጺ እንትኸውን መናእሰይ ትግራይ ንዝኣመነሉ ወራር ንምምካት ንድሕሪት ከም ዘይብል ናይ ቀረባ እዋን ተዘክሮ እዩ ምስ በለ ነቲ ተግባር ኮኒኑ ናጻ ሚድያታት ሲቪክን ሲቪል ማሕበራትን ግቡኦን ክጻወታ እቲ ማሕበር ጸዊዑ ሙሉእ ትሕዝቶ እቲ መግለጺ ብንባብ ክቐርብ እዩ ብዘይድሌት ኣብ ዝግበር ዘሎ ግዱድ ዕስክርና መናእሰይ ኣመልኪቱ ዝተወሃበ መግለጺ ስምረት ተጋሩ ንናጽነትን ሓርነትን ከም ዝፍለጥ ትግራይ ብዙሓት ተጋድሎታት ኣሕሊፋ እያ ንዞም ተጋድሎታት ድማ ህዝብን መናእሰይን ትግራይ ብነጋሪት ከይተጸውዐ ብብሔራዊ ሓልዮት ብዝርዮን ብዝሰምዖን ግፍዒ ብድሌቱ ተዓጢቑ ህዝቡን ዓዱን ዝከላኸል ጅግና ከም ዝኾነ ታሪኽና ይነግረና ናይ ቀረባ ተርእና እንተርእና ኣብቲ ናይ ሕሉፍ ዓመት ብሔራዊ ብረታዊ ቃልሲ ትግራዋይ መሰሉ ንምርጋጽ ብድሌቱ ተጋዲሉ ወታደራዊ ዓወት ተዓዊቱ ኣብዚ ናይ ቀረባ ግዜ ጽንታዊ ኩናት እውን ከምቲ ልሙድ ንምእማኑ ዝኸብድ ታሪኽ ሰሪሑ እዩ እዚ ዘርእየና መንእሰይ ትግራይ ኣብቲ ቃልስን ኣመራርሑን ተኣሚኑሉ ንክቃለስ ገፋይ የድልዮን ማለት እዩ ዝበለ ስምረት ተጋሩ ንናጽነትን ሓርነትን መንእሰይ ትግራይ ብድሌቱ መራሕትና ኣበየለውን እናበለ ዝተበተኑ መራሕቲ ኣካልን ህይወቱን ከፊሉ ኣኪቡ ናብ ስልጣን መሊስዎም እዩ ዝበለ መግለጺ ስምረት ተጋሩ ንናጽነትን ሓርነትን እንተኾነ ግና እዞም ሱስዓት መራሕቲ ከይወዓሉ ከይሓደሩ ብስልጣን ምኽንያት ከባልዑ ብመስዋዕት ኣሽሓት ዝተረኸበ ዓወት ብዜሮ ከባዝሕዎ ስለ ዝተዓዘበ መንእሰይን ከንቱ ኣይሞትን ብምባሉ ብሓይልና ሓነቕኻ ምውሳድ ተጀሚሮሎ ዝበለ መግለጺ ስምረት ተጋሩ ንናጽነትን ሓርነትን እዚ ግፋጠጠው ንኽብል ስምረት ተጋሩ ንናጽነትን ሓርነትን በዘም ስዕቡ ነጥብታት ጻውዒት እናገበረ ቅዋሙ ይገልጽ ይብል እቲ መግለጺ ቀዳማይ ኣብዚ ከምዚ ዝበለ ዓይነት ተግባር ዝተዋፈርኩም ገፈፍቲ ኮንኩም ኣዘዝቲ ግፋ ገበን ምዃን ተረዲኡኩም ካብ ተግባርኩም ንክትቁጠቡ ንጽውዕ ካልኣይ ህዝቢ ትግራይ ብዝኻኣሎ መንገዲ እናተቃለሰ ደቁ ካብ ኣፍ ሓራግጽ ንከድሕን ነተባብዕ ሳልሳይ ንሲቪልን ሲቪክን ማሕበራት ትግራይ እውን ድምጽኹም ንኸተስምዑ ንጽውዕ ራብዓይ ናጻ ሚድያታትን ግለሰባትን ትገብርዎ ዘለኹም ኣንጻር ግፋ ዛዕባታት ኣጠናኺርኩም ንኽትቕጽልሉ ነተባብዕ ሓምሻይ ፖለቲካዊ ሰልፍታት ትግራይ እውን ኣብዚ ጉዳይ ዘለኩም ተቃውሞ ንኽትገልጹ ንጽውዕ ሓምሻይ መናእሰይ ትግራይ ሕዚ ንትግራይ ይመርሕ ኣለኹ ኢሉ ብሓይሊ ስልጣን ዓቲሩ ዘሎ ብዙሓት ትውልድታት ተጥፍዩ ከይተናስሕን ኣመራርሑ ከይቀየራን ሕዝቡን ካብ መኸራ ንዝተረፍኩ መናእሰይ ብሓይሊ ንሓነቐ ወሲዱ ከም ልማዱ ናብ ውፂት ኣልቦ ሓዊ ስለ ዝጥጥቀኩም ህይወትኩም ብትኽእልዎ መንገዲ ክተድሕኑ ንመክር ይብል መግለጺ ስምረት ተጋሩ ንናጽነትን ሓርነትን ኣብ መወዳእታ ይብል ኣቱም ተገዲድኩም ኮነ ብድሌትኩም ትማል ምሳኹም ንዝተጋደሉ
ትገፉ ዘለኹም ኣካላት ጽባሕ ምስ ህዝብኩም ብሰላም ዘይንብረኩም ስራሕይ ትስርሑ ኢልና ነመክል ካብዚ ሓሊፍኩም ዝትገብርዎ ተግባራት ግን ነባር ስርዓት ከም ዘየለ ትፈልጡን ድሕሪ ግዜ ድማ ናብ ሕጊ ከም እትቀርቡን ክነተሓሳስብ እንደሊ ዝበለ እቲ መግለጺ ህዝብናውን ነዞም ኣብ ከምዚ ዓይነት ሽፍትነት ተዋፊሮምን ኣዋፈርቶምን ዘለዉ ግለሰባት ብልብኸን ክትመዝግቦም ነተሓሳስበካ ዝበለ መግለጺ ሰምረት ተጋሩ ናጽነትን ሓርነትን መንእሰይ ትግራይ ናይ ስራሕ ዕድልን ናይ መምራሕ ባይተን ክፍጠረሉ ይግባእ እምበር ከም ዓሳ እናተገፈፈ መዝሓሊ ጥይት ክሱራት መራሕቲ ክኸውን ኣይግብኦን ንብል ይብል መግለጺ ሰምረት ተጋሩ ንናጽነትን ሓርነትን ቢሮ ትራንስፖርት ትግራይ ኣብ ትግራይ ዝንቀሳቐሳ ክልተ ናይ ውልቀ ህዝባዊ መጓዓዝያ ማሕበራት ካብ ስራሕ ከም ዝኣገደ ፍሊጡ ቢሮ ትራንስፖርት ትግራይ ንዙይ ዘፍለጠ ንሰላምን ሓበሻን ዝተባሃላ ናይ ውልቀ መጓዓዝያ ማሕበራት ትማሊ ኣብ ዝጽሓፎ ደብዳቤ እዩ ኣብ ከተማ መቐለ ብዝኸፈትዎ ቤት ጽሕፈት ኣቢሎም ዘካየድዎ ስራሕቲ ድሕሪ ምክትታል ኣብ ልዕሊ እተን ጊዮንን ሓበሻን ዝተባሃላ ናይ ውልቀ ማሕበራት ግልጋሎት ህዝባዊ መጓዓዝያ ዝተወሰነ ውሳነ ምዃኑ ደብዳቤ ቢሮ ትራንስፖርት ገሊጹ እተን ማሕበራት ኣብ ከተማ መቐለ ጨንፈር ቤት ጽሕፈት ከፊተን ሰራሕተኛታት ኣብ ህዝባዊ ንግዳዊ መጓዓዝያ ክዋፈራ ምምዳበን ምስ ገለጸ እንተኾነ ግን መካይነን ንነዊሕ እዋን ኣገልግሎት ከይህባ ደው ኢለን ብምርኻበን ዝተዋሃበ ናይ እግድ ውሳነ ምዃኑ ካብቲ ናብቶም መራሕቲ መካይንን ትካላትን ዝተለኣኸ ደብዳቤ ተፈሊጡ ካብዚ ብተወሳኺ ብሰምእተን ትካላት ዝተቆጸሩ ሰራሕተኛታት ንኻልኦት ትካላት ደላሎ ኮይኖም ይሰርሑ ከም ዝነበሩ ቅድም ኢለ ገሊጸ ነይረ እየ ዝበለ እቲ ቢሮ ኮይኑ ግና ምትዕራይን ካብቲ ድርጊት ብዘይምርሓቆምን ሕገወጥ ስራሕ ብምዃኑን ነቲ ውሳነ ክህብ ተገዲደ እየ ክብል ገሊጹ ቢሮ ትራንስፖርት ናይ ምቁራጽ ደብዳቤ ድሕሪ ምጽሓፉ ንቤት ጽሕፈት ትራንስፖርት መቐለ ኮሚሽን ፖሊስ ትግራይ ከምኡውን ብብርክ ፌደራል ሚኒስተር ትራንስፖርትን ሎጂስቲክስን ከም ዘፍለጠ ገሊጹ እቲ ቢሮ ኣብ ሕሉፍ ሰሙን እውን ካብ መቐለ ናብ ካልእ ክልል ንዝኸደ ዓበይቲ ህዝባዊ መጓዓዝያ ናይ ሰዓት ገደብ ምንባሩ ዝፍለጥ እዩ ካብ ናይ ወጻኢ ኣብ ፈረንሳይ ብሰንኪ ኣብ ኣውሮፓ ኣብዚ ቅንያት ኣጋጢሙ ዘሎ ብርቱዕ ሙቐት ልዕሊ 2000 ሰባት ከም ዝሞቱ ተገሊጹ ብሰንኪ ሙቐት ዝሞት ሰባት ምስቲ ዝሓለፈ ሰሙን ክነጻጸር እንከሎ ብ29 ሚእታዊት ከም ዝወሰኸ ሚኒስተር ጥዕና ፈረንሳይ ስቴፋን ሪስት ገሊጹ እቲ ሚኒስተር ኣብ ዝሓለፈ ሰሙን ሙቐት 40 ዲግሪ ሴንቲግሬድ ከም ዝነበረ ብምዝኻር ኣብዚ ሕዚ እዋን ኣብ መብዛሕትኡ ከባቢታት እቲ ሃገር ሙቐት እናወሰኸ ይኸይድ ኣሎ ክብል ገሊጹ بمسرت تنبيا خناتات أير بي بي سي بسنك قد سالم انقساس نفاس أبز وزح كبابيتات أبز قصول سومنات مقود كو سختخ ولوكم زلوا حبير بمسرت أقل قلوت نبرت أير كوبرنيكس دما لو تأير علم ناتزابع مخارو سعيبو أب مل علم مقود نواسخك خيدن كلو أو أوروبا جن زتفلي كم زخونا قليسو مس أمريكان إسرائيل أبز تخايد كينات لعلواي مراحي نبر آيات الله علي كاميني سانت إيران نمراحي هزباو قبري تكايد كم زلا تقليسو أبتي سنة سرعات مستاف كاب عربي جميرو أب تهران أب زركب أدباباي مسجد إمام مصلى باش حز غزور إيرانوان كم زتراغوبت حبيرو حزن تنياتات بانديراتات إيران قيحت بانراتن سيل نفسيهر لعلواي مراحي إيران حيزوم كخورتو رأيهم كم زلو مراقبت مع خنات صبسيب أتا سنة سرعات قبري كاب نقو 12 ساعات أب تهران أب زركب مسجد زجمره خينو تخافلت تحزن نعملكون كبر النمحاب أبوش تخل تمعالت كبص حيوم تبحلو سب مزيران نتي أب قبري سنة سرعات تساتفو نمت نقاد مساجد استاديومات منافشاتات جزاو معسكرات معقوبتات كم زدالو تحبيرو أتا هزباو سنة سرعات قبري أب زمت صوني كايد مخانن أتا كايد سنة سرعات دما أب كتما كوم كم زكايد الله خينو أتا هزباوي قبر سنة سرعات مستزازمة سنة سرعات قبر دما حموس أب ماشاد أب زركب مقدس إمام ريزا كايد يتباهيدو تسبيتي قبر قدما مينيستر باكستان شهباز شاريفن كاب روسيا تشاينا هندن عراقن وكلت حاوشو كابتي سعادتاتن لعليون زتوصاصو سب مزن ሃይማኖት መራሕትን ክርከቡ እዮም ተባሂሉ አቡጊ ኢራን ዳዕለወት ሰበ ስልጣን ኢራን ትኹረት መጥቃዕቲ አሜሪካ መንባሮም ዝዝከር እዩ ኣብ መወዳእታ ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ በቦርሑ ፍሉይ ናይ ትኹረት ኣንፈት እናነፀረ
زينان مدباتن قريصو اب مفنا مصنحو يذكر زي حزنا يزلنا ورح سنه اب تግራይ نزحلفو 5 ዓመታት ዝቀጽሉ ዓበይቲ ህዝባዊ ጸገማት ሕዝውን ሰፍሓትን ዕምቆትን ወሲኾም እንትኸዱ እንዕዘበሉ መድረኽ ኮይኑሉ ሕዚ ድሕሪ 50 ዓመት ምጅማር ጽንታዊ ግን ድሕሪ 30 ዓመት ምፍራም ስምምዕ ፕሪቶሪያ ጸገማት ኣብ ክንዲ ዝእለዩ ናሃሪ ወሲኾም ይኸዱ ምህላዎም ንምፍራስ ክብሪ ብሔር ንምሳስ ድሙቕ ታሪኽን ንምብታን መንነታውያታን ትግራይ ኮይኑ ዕለታዊ ከም ህዝቢ የጉድለና ኣሎ ስጋቱ ኩናት ጥራይ ዝኾነ ናብ ተኽሲ ዝተሰጋገረ ጎነጽ ማእኸላይ መንግስትን بحوحة زمرح منقسنا تقرين هلو فتنا كفطرو زخل جبط ودقت رؤينا خونا يخير الله تبيس تبي كم حد حلا في الناس سمعومي أو ميديا اتساقا مع ملاك حق صفحات سراحة النعامة مزمس أنتخون أبزور حزيون سنعت بوهر كينات أب مقراب زادها بتحصل كفنويو نهار كينات نمكل خالن بايتا سلام نسفحن كمتشو أبعد لاينت بيراو متخا بدك تقرأ كدهبيو بحر ليك عن بوليتيكينياتاتن اتا منقسنا تقلب زلا تقرأ ጸገም ትግራይ ኣብ ትግራይን ደቅ ትግራይን ኣብ ክንደን ምዕላይን ፍታን ሓቀ ተራኻት ገሊኡን ሰሜን ገሊኡን ደቡብ ተፈናጭሉ ነህር ፖለቲካና በተኽነታት ተቃርኖታትን ረብሓ ህዝቢ ሒዞም ብዙኾዱ ጎነጻትን ዝግለጽ ኮይኑ እቲ ዝኸፍአ መሪር ጽልዋ ህዝቢ ክምዕጎ ይግበር ኣሎ ኣብዚ ከምዚ ዝበለ ምፍልጫል ምትኻን ምድፋ ጸገም ምሕደራን ካብ ውልቀ ሰብ ክሳብ ትካላ ዝረአ ዘሎ ሰፊሕ ናይ ፍርሰትን ብኽነትን ሓደጋ ድምር ውጽኢቱ ምብዳል ረብሓ ህዝብን ምጉዳል ክብሪ ብሔርን ኮይኑ ብምቕጻሉ ትግራይ بزي سب تعرف زلاك ساب تمثل أب حدا قال لا زي حدا جازي مثلا حدا جاني النتو أب مجلس عقب دك تقرأ كود دبن قول بزلو قمنا خوين أب موس عن بزياب بالخدمات أصابات حيلتات بسلامة من قدي أجمع حزبون فتح أب مكبر تخرج كنا جبرينا إذا أقدس أجندازي بس بتحسوا كانوا علينا احنا خافي الناس أجيمنا نيهو عم رحتنا لبونا لي مقوارهم بتعم خافي الناس أجيمنا نيهو لبونا كجور تويلهم يقري أرتوها هيلهم لو أنت مليسهم حدا خيلهم هم ناترم عد سلام كجوروا تون سلام يجوروا سلام ندعر لي جوروا جين وترزل ألم حزقان من اسي الحرارة أي نوري أدول تقو يا بعلا تنقرقريات مهلليا تعبد يا ولاد وقع عيدا لأيانها بيا جزاء عدها هبلت ولاد عيدا أيانها أني الناس أوي من أينيو هذلا ونا يجور لنا لبنا يجور لنا بصرو لو لبهم يمولسلنا سلا مدينة على سلا ولاد سلا ولاد سلا ولاد لو لبهم يمولسوا كجور الزولاد عندك على بخيتات نوري تقراويتي نمتاي وقت من اسي عندك علات لا وانت الحراره يا نورياتا نمتاي هتقال نمتاي تحرر نمتاي دول الاوي تنبر وليدا العرب اذي عين قبلاي خزين قبلا صحين قبلا دح صحين قبلا بقى ازغاري هير لو لبنا امي ملسهم ازغي نبلينا خزله نركينا نزررينا عندها اهل ولا طني اويني على بخيل ازرر الى حد له ولاد خاودا ما يمقيح في قنها بقى دي وين مسمعوا بلبنا ابونهم يدا مصوي راي وي يسمعوا علامات بوم الام يسمعونا يرؤينا بقى اتسلام للخي اتسلام للخي كل تدقنا نواريخي ولدن ولاد نبالغي عد عبس نيرو عد مرعى عد عبيتي عد منسي نيرو عد مرعى عد تستاي نيرو عد طعام انت تقول انا يالو تزبنا سلام يبلالو كبران زيناتاتنا كتكتاتلو وصنحو يمسل نيرو مسترفو خالوت مدلواتي بيس حابركم ناصلحو سلام